ከመይ ትኾኑ? ሰላም ክትህልዉ ተስፋ እናገበርኩ፣ ሎሚ ድማ ሓንቲ ሕፅር ዝበለት መልእኽቲ ሒዘልኩም መፅየ። ንሱ ድማ እንታይ ክብለኩም ደልየ፣ እቲ ትኸድዎ ዘለኹም መንገዲ ፅቡቕ ኮይኑ እንተዘይተሰሚዕኩም ወይ እውን ጌጋ መንገዲ እንድሕር ኮይኑ፣ ብኣግኡ ከሎ መንገድኹም ክትቅይሩ ወይ እውን ኣካይዳኹም ክትቅይሩ ተመራፂ ይብል ኣነ። ምክንያቱ ከመይ ገይረ ከረድአኩም፣ ናብ ሓደ ቦታ ብትሬን ክትከዱ ኢልኩም ሓሲብኩም ናብቲ ዝደለኹምዎ ቦታ ዘይኮንኩም ናብ ካልእ ትኸይድ ትሬን ተሰቒልኩም ንበሎ። ሽዑኡ ኔክስት ስቴሽን ተዘይወሪድኩም ትኬት ይኸብር፣ ተቐፂልኩም ትኬት ይኸብር፣ ተቐፂልኩም ትኬት ይኸብር፣ መምለሲ ማለት እዩ። ስለዚ ኩሉ ግዜ ጌጋ መንገዲ ምዃኑ ምስ ፈለጥካ ስቕ ኢልካ እንድሕር ቀፂልካ በቲ መንገዲ ድሓር ንኽትምለስ ብዙሕ ዋጋ እዩ ዘኽፍለካ። እሞኒ በጃኹም ትኸድዎ ዘለኹም መንገዲ ፅቡቕ ምዃኑ ተዘይፈሊጥኩም፣ ተተረዲእኩም ጌጋ ምዃኑ እንድሕር ፈሊጥኩም፣ ብኣግኡ ከሎ ክትምለሱ ተመራፂ ይኸውን ማለት እዩ። ትኸፍልዎ ዋጋ ከዓ ጉድል ዝበለ ይኸውን ማለት እዩ። Thank you.